راديو إيرنا ዕለታዊ ዜና መጽሔት ኒው አፍሪካ ናብ ዘውፅኦ ዝርዝር ኣስማት 100 ጸለውቲ ኣፍሪቃውያን 2021 3 ኤርትራውያን ደቂ ኣንስትዮ ረቂሑ። እተን ደቂ ኣንስትዮ ኣብ ዝተፈላለየ ዓውዲ ዝነጥፋ ኣይዳ ሃብተጽዮን ኣስመረት ኣሰፋውን ትምኒት ገብሩን ኮይነን ኣብ ሰራሕቲ ለውጢ ወይ ቼንጅ ሜከርስ ዝብል ምድብ ተሰሪዕን ኣለዋ። ኣይዳ ሃብተጽዮን ሓኪምን ክኢላ ስነ ብየና ማለት ኢሚኖሎጂስት ኮይና ኣብ ኣስመራ ዝተወልደት ተቐማጢት ካናዳያ። ኣብዚ ሕጂ እዋን ክታበት ኮቪድ-19 ኣብ ዘማዕብል ኩባንያ ምፍራይ መድሃኒት ፋይዘር በዓልቲ መዚ ድሕነትን ኣጠቓቕማ ክታበትን ኮይና ትሰርሓላ። ኣስመረት ኣሰፋው በርሀ ብተመሳሳሊ ኣብ ኣስመራ ዝተወልደት ተቐማጢት ሕቡራት መንግስታት ኣሜሪካ እያ። ንሳ ባዮጂኦኬሚስትን ፖለቲካል ኢኮሎጂስትን ኮይና ኣብ ምሕዳር ፕሬዚደንት ኣሜሪካ ጆ ባይደን ዳይሬክተር ስነ ፍልጠት ኮይና ክትሰርሕ ተረቂሐላ። ትምኒት ገብሩ ብወገና ኣብ ኣዲስ ኣበባ ኢትዮጵያ ካብ ኤርትራውያን ወለዲ ዝተወልደት ድሒራ ኣብ ንኡስ ዕድሚኣ ናብ ሕቡራት መንግስታት ኣሜሪካ ግዒዛ። ንሳ ተመራማሪት ሰብ ሰርሖ ብልሒ ወይ ኣርቲፊሻል ኢንቴሊጀንስ ኮይና ኣብ ማይክሮሶፍት ኣፕልን ጉግልን ሰሪሓ። ኣብዚ ሕጂ እዋን ዳየር ዝተሰምየ ናይ ገዛእ ርእሳ ኢንስቲትዩት ምርምር ሰብ ሰርሖ ብልሒ መስሪታላ። ኤርትራውያን ወይ ኤርትራዊ መበቆል ዘለዎን ደቂ ኣንስትዮ ኣብ ዝለዓለ ደረጃ በፂሐን ምርኣይ ዘሐጎሶም ተጠቐምቲ ማሕበራዊ መራኸቢታት ደስተኦም ይገልጽ ኣለዎ። ፕሬዚደንት ኬንያ ኡሁሩ ኬንያታን ጸሓፊ ወፃኢ ጉዳያት ሕቡራት መንግስታት ኣሜሪካ አንቶኒ ብሊንከንን ብጉዳይ ሰላም ኢትዮጵያን ሶማልን ዘትዮም። ክልቲኦም ሰበስልጣን ብቴሌፎን ኣብ ዝገበርዎ ዝርርብ ብተወሳኺ ብዛዕባ ጸጥታ ቀርኒ ኣፍሪቃን ዘለዎ ሓበራዊ ጥቕምን ብፍላይ ኣብ ኢትዮጵያን ሶማልን ዘሎ ዘሰክፍ ምዕባለታት ከም ዝተዘራረቡ ኣፈኛ ወፃኢ ጉዳያት ኣሜሪካ ነድ ፕራይስ ሓቢሩ። ንሳቶም ኣብ ኢትዮጵያ ብኩሎም ወገናት ዝግበር ተጻብኦ ብህፅፅ ደው ክብል፣ ምጉዕጻጥ ሰብኣዊ መሰላት መግትኢ ክግበረሉ፣ ንሰብኣዊ ሓገዝ መገዲ ክኽፈት፣ ግጭት ደው ንምባል ዝርርብ ክግበር ጸዊዖም። ጸሓፊ ጉዳያት ወፃኢ አንቶኒ ብሊንከን ፕሬዚደንት ኡሁሩ ኬንያታን ፍሉይ ልኡኽ ሕብረት ኣፍሪቃ ኦሉሰጉን ኦባሳንጆን ኩሎም ወገናት ኣብ ምቅራብ ዝገብርዎ ዘለዎ ጻዕሪ ኣመጒሱ። ንሶማል ብዝምልከት ድማ ዕንቅፋት ሰላም ኮይኑ ዘሎ ፕሬዚደንታውን ባይታውን መርጫ ብህፁፅ ክካየድ ብፕሬዚደንት መሓመድ ፋርማጆ ካብ ስልጣን ዝተኣልየ ቀዳማይ ሚኒስተር ሮብለ ናብ ቦትኡ ክምለስ ጸዊዖም። ኣብ ዝሓለፈ ቅንያት ናይጀርያ 1 ሚልዮን ክታበት ኮቪድ-19 መዓልቱ ስለ ዝሓለፎ ድሕሪ ምጉሕፋ ሓያሎ ሃገራት ኣፍሪቃውን ብተመሳሳሊ ኣሳት 40 ሚልዮን ክታበት ክጉሕፋ ተኽእሎ ከም ዘሎ ተገሊጹ። ዞባ ምብራቕ ኣፍሪቃ ብወፈያን ሸመተን ኣሳት 74 ሚልዮን ክታበት ክረክብ እንከሎ ዛጊት 30.1 ክታበት ጥራይ ንሰባት ከም ዝተውሃበ ተፈሊጡ። ዝተረፈ 40 ሚልዮን ድማ ብሰንኪ ሕፅረት መጓዓዝያን መሳለጥያታትን ናብ ግቡእ መዓልኡ ክበጽሕ ብዘይምኽኣሉ መዓልቱ ሓሊፍዎ ናይ ምጉሓፍ ሓደጋ አንጸላሊዎ ኣሎ። ታንዛንያ ከም ኣብነት ካብ 4 ሚልዮን ክታበት እቲ 2 ሚልዮን ጥራይ ኣብ ጥቕሚ ውዒላቶ። ዩጋንዳ ብወገና ካብ 32 ሚልዮን ክታበት እቲ 8.9 ጥራይ ኣብ ጥቕሚ ውዒላላ። ሃገራት ትሕተ ሰሃራ ኣፍሪቃ ብሓፈሻ 317 ሚልዮን ክታበት ክቕበላ እንከለዋ 153 ሚልዮን ጥራይ ኣብ ጥቕሚ ውዒሉ። ክታበት ኮቪድ-19 ኣብ ዝሑል ቦታ ክቕመጥ ዝሓትት ብምዃኑ ሓያሎ ሃገራት ኣፍሪቃ ነቲ ክታበት ንምዝርጋሕ ናይ መጓዓዝያ ምስንኸላት ገጢምዎን ይርከብ። ዜና ኣብዚ ይፍጸም። إذاعة إيرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ዓርቢ ስራሕ እንተዘይኣትየ ሞይተ ክኸውን ክእል እየ። ቤርጋለም ፍስሓ እዚ ርእስቲ 22 ሕዳር 2020 ኣብ ዘ ጋርዲያን ዘሰንብድ ሓቅታት ብዛዕባ ቅስለት ደቂ ኣንስትዮ ኣብ ዓባይ ብሪጣንያ ብምባል ኣብ ዝተኣንገደ ዝርዝራውን መጽናዕታውን ጽሑፍ ዝተወስደዩ
ኣብቲ ጽሑፍ ኣብ ዓባይ ብሪጣንያ ኣብ ነፍሲ ወከፍ 3 መዓልታት ሓንቲ ጓል ኣንስተይቲ ብወዲ ተባዕታይ እናተቐትለት 10 ዓመታት ምሕላፉ ተጠቒሱሎ። ዝደለናይ ዓይነትን ብዝሕን ሓበሬታ ክንረኽበሉ ኣብ እንኽእል ማዕከን ሓበሬታ ጉግል ብመጻምተንን መጻምተን ዝነበሩን ደቂ ተባዕትዮ ዝተቐትላ ደቂ ኣንስትዮ ኢልና ብመጽሓፍ ጥራይ ኣብ 1 ደቂቕ ዘይመልእ ግዜ 2 ቢልዮን 860 ሚልዮን ነቲ ጉዳይ ዝምልከት ዛዕባታት ምህላው ዝነግር መልሲ ንረክብ። እዚ ኣብ ልዕሊ ደቂ ኣንስትዮ ንዝተፈጸመ ቅትለት ከም ዝድህስስ ዝጥቀስ ብዝሒ ትሕሶታት ከዓ ብሰብኡተን ብዝነበሩ ብሕፁያትን ብዝነበሩ ብተመሳሳሊ እውን ብኣፍቀርተን ብዝነበሩን ከምኡውን ብቐረብተን ዝኾኑን ዝነበሩን ደቂ ተባዕትዮ ንዝተፈጸመ መጥቃዕቲ ዝድህስስን ዝትንክፍን እዩ። ሚስ መጋዚን ዝተባህለ ዜናን ሓበሬታን ከምኡውን ኩሉ መዳያዊ ንጥፈታት ደቂ ኣንስትዮ ጉዳዩ ዝገበረ መጽሔት እውን 30 ሕዳር 2018 ቤት እቲ ሓደገኛ ቦታ ንጓል ኣንስተይቲ እዩ ብዝብል ኣርእስቲ ንመብዛሕትአን ደቂ ኣንስትዮ ዓለም ቤት እቲ ልቢ ዘላቶ ዘይኮነስ እቲ ሓደጋ ዘለዎ ቦታ እዩ ዝርከቦ ትሕሶ ኣስፊሩሎ። ደቂ ኣንስትዮ ብኣድልዎ ኣሉታዊ መለኻኽታን ጾታዊ ዘይማዕርነትን ከቢድ ዋጋ ይኸፍላ ምህላወን ድማ ይጠቅስ። ብኻል ወገን ብኦሲኤችኤ ማለት ቤት ጽሕፈት ምትሕባር ሰብኣዊ ጉዳያት ሕቡራት ሃገራት ዝመሓደር ንዘጋጥም ሰብኣዊ ክስተት ዝምልከት እሙን ምንጪ ተጠቒሙ ኣገዳስን ወቕታውን ሓበሬታ ብዲጂታላዊ መልክዕ ኣብ ምስናድን ምዝርጋሕን ዝነጥፍ ሪሊፍ ዌብ ዝተባህለ ዌብሳይት 25 ሕዳር 2021 ናብ ዘርግሖ ጽሑፍ ኣብ ዓለም ኣብ 2020 ዓመተ ምህረት ጥራይ 47,000 ኣንስትን ኣዋልድን ብመጻምተንን ብኣባላት ገዛእ ስድራ ቤተንን ተቐቲለን። እዚ ብዝሒ ብገምጋም ግዜ ክረአ እንከሎ ከዓ ኣብቲ ዓመት እቲኣ ኣብ ነፍሲ ወከፍ 11 ደቂቕ ሓንቲ ጓል ኣንስተይቲ ብገዛእ መቕረባ ተቐቲላ ማለት እዩ። ኣብ ነፍሲ ወከፍ 11 ደቂቕ ሓንቲ ጓል ኣንስተይቲ ብገዛእ መጻምታን መቕረባን ትቕተል እንተኾይና ከዓ ነቲ ቀዲሙ ዝተጠቕሰ ቤት እቲ ሓደገኛ ቦታ ንጓል ኣንስተይቲ ዝብል ኣገላልጻ ዘራጉድ እኳ ምዃን ዓጋቲ ዘይብሉ ጭብጢ እዩ። እዚ ብልዕሊ ደቂ ኣንስትዮ ዝግበር ጾታ መሰረት ዝገበረ ጥቕዓት ኣብ መላእ ዓለም ዝረአ ክኸውን እንከሎ ኣህጉራት ኣፍሪቃን ኤስያን ግን ብጻዕቅን ብዓብላሊ ቁፅርን ግዳይነት ዝረኣየለን ኣህጉራት ምዃነን ይጥቀሳ። ኣብ 2020 ኣብ ኢትዮጵያ ብሰሪ ለበዳ ኮሮና ዝተኸስተ ድሮትነት ምንቅስቓስ ብኩራት ስራሕን ምኽንያት ዝገበረ ኣብ ውሕድ ኣዋርሕ ብገዛእ ኣቦታተንን ቀረብተንን ናይ ዝተደፍራ ህፃናት ደቂ ኣንስትዮ ቁፅሪ ስለ ዝተዓጻጸፈ ብሓፈሻ ከዓ ንዓመፅን ድፍረትን ቆልዑ ዝኹንን ስቃይ ብልኔ ዝብል ውዕውዕ ጎስጓሳት ስነ ጥበበኛታት ተፈጢሩ ምንባሩ ይዝከር። ኣብ መላእ ዓለም ኣዝየን ብዙሓት ደቂ ኣንስትዮ ብዘይወዓሎ ኣበሳ ነዘይግብአን መቕጻዕቲ ተቓሊዐን እየን። ባህገንን ሕልመንን ክሕደጋ ህይወተን ክስእና ህይወት ደቃተንን ናብረአንን ክዘናበል ተገዲደን እየን። ማእከል ፍትሒ ደቂ ኣንስትዮ ዊመንስ ጃስቲስ ሰንተር ኣብ ዝብል ገጽ ኢንተርኔት ከምዚ ዝብል ጽሑፍ ይንበብ። ፈለማ ንኣደ ተሬዛ ማስያስ ዝኾነት ሳራ ሄርናንደዝ ክንረኽባን ከለና ብሰንኪቲ ጓላ ኣብ ዝተቐስለትሉ ግዜ ዝተተኮሰላ ጥያይት ንዝቆሰለቶ ከተሕዊ ገና ኣብ ሆስፒታል እያ ነይራ። ቅድሚ 7 ዋርሕ ሳራ ነታ መጻወድያ ዘቤታዊ ጥቕዓት ዝነበረት ጓላ ካብ ሜክሲኮ ናብ ኣሜሪካ ምህዳም ንምሕጋዝ ነቲ ብርሑቕ ጎቦታት ሜክሲኮ ዝነበረ ቤታ ሓዲጋ ነበረት።
ب15 ሚያዝያ 1996 ማለት ቅድሚ 4 መዓልታት እቲ ተሬዛ ደቃ ሒዛ ናብ ሰሜን ክትሃድመሉ ዝሓሰበት መዓልቲ ምስ ኣዲኣ ሳራ ሄርናንደዝ ናይ ገዛ ጽሬት ናብ ዝሰርሓሉ እናኸዳን ከለዋ በዓል ቤት ተሬዛ ይከታተለን ነይሩ። ተኩሱ ንበዓልቲ ቤቱ ቀተላ። ደጊሞ ክልተ ጥያይት ናብ ሓማቱ ሳራ ተኩሱ መሊሱ ናብ ገዛእ ነፍሱ። ኣብ ክፍልቲ ሆስፒታል ብርቱዕ ቃንዛ ነበረ። እቲ ኣየር እውን ዘልቅስ ጣዕመ። ሳራ ገና ክትዛረብ ትደሊ ነይራ። ኣብ መንጎ ስቕታን ንብዓትን ኮይና ብዛዕባተን ዳሕረወት 2 ሰሙናት ህይወት ጓላ ኣውጊዓትና። ድሕርቲ ናይ ልዕሊ ዓመት ሓገዝ ምርካብ ዘካየደቶ ፍረ ዘይነበሮ ቃልሲ ኣብ ተስፋ ናይ ምቑራጽ ስምዒት በፂሓ ነይራ ድማ ትብል ሳራ። ጓላ ኣብ ምቑራጽ ተስፋ ምስ በጽሐት ንዝነበራ ለቦዋ ትደግም። ኣነ እንተ ደኣ ሞይተ ትብል ተሬዛ ነዲኣ ካልኦት ደቂ ኣንስትዮ ከምዛ ኣነ ዝተሳቐኽዎ ክሳቕያ ኣይደሊኔ ክስማዕ ኣለወን። ስለዚ ኸዓ ኣደ ተሬዛ ቃላትን ባህግን ጓላ ከንቱ ኮይኑ ንኸይተርፍ ታሪኽ ጓላ ከተዘንቱ ጀሚራ። ድሕሪ ንሳራ ከበድቲ ዝነበራ 4 ዓመታት ድማ ጉዳይ ተሬዛ ኣብ ኣሜሪካ ንዘቤታዊ ጥቕዓት ንዝተቓልዓ ደቂ ኣንስትዮ ብፍላይ ብፖሊስ ዝግበረለን ኣብ ዝግባእ መሰል ሓለዋ ሓያል ለውጢ ኣብ ምምጻእ ጠቒሙ። ይኹን ግን ጎስጓስ ተገይሩ፣ ንቕሓት ዓብዩ፣ ሕጊ ተመሓይሹ፣ መሰል ሓለዋ ተኸቢሩ ኣብ ዝተባህለሉ እወን እውን ክሳብ ዛ ደቂቕ እዚኣ ወፅዓ ዓመፅን ጥቕዓትን ኣብ ልዕሊ ጓል ኣንስተይቲ ደው ኣይበለን። ስለዚ ኸዓ ብዜናታትን መርድእን ግዳይ ጨካን ኣገባብ መጥቃዕቲ ዝኾና ደቂ ኣንስትዮ ኣዴታትን ጎራዙን ካብ ምስማዕ ኣይደሓናን። ኣብ ዝሓለፈ ቅንያት ኣብ ማሕበራዊ መራኸቢታት ተኸታቲሉ ዝተሰምዐ እሞ ዝመረረ ዜናታት ዝነበረ መርድእ ናይተን ብመጻምተን ህይወትን ዝሰኣና ኤርትራውያን ደቂ ኣንስትዮ እዩ። ብኸምኡ ዝኣመሰለ ተመሳሳሊ እሞ ኸዓ ተደራራቢ ፍጻሜ ምግጣሙ ኣብ ስድራ ቤት መቕረብን ቀረብትን ይትረፍ ኣብ ሰማዕቲ ጥራይ እኳ ዝህልዎ ነውፂ ቀሊል ኣይኮነን። ስለዚ ኸዓ እዩ ዛዕባ ኩሉ እቲ ዝርከብና መራኸቢታት ክኸውን ዝነበሮ። ብይኾነኒ ይፈትወኒ ይሓልየለይ ዝብልከያ ሰብ ጥልመት የፍርሕ እዩ። ጥልመት ፈሪሕካ ካብ ምጽማድ ትበኩር ማለት ግን ኣይኮነን። ብኻብ ኩለን ኣብ ከባቢኣ ዘለዉ ኣዳማት ዝበለጸን ዝተመርጸን ኮይኑ ተሰሚዕዋ ዝተጸጋዓቶ ኣዳም ቅትለት ግን የፍርሕ ጥራይ ኣይከውንን። ሓሳብን ግምትን ዝጸረውን ኣይከውንን። ምሕሳቡ ጥራይ ስቓዩ ብድድ ዘይፈቅድ ራዕድዩ። ስለዚ ኸዓ ከም ሕብረተሰብን ብውልቅን እንታይና ንኸውን ዘለና፣ ናበይ ገጽናይና ንኸይድ ዘለና፣ ገዛእ ርእስና ምሕታት ነቲ ሕቶ ገዛእ ርእስና እውን መልሲ ነፍሲ ወከፍና ዘድልዮ ብውህድ ጎስጓስን ምንቕቕሕን ክስራሐሉ የድሊ። ኣብ ዕድመ ግዳያትን ኣተግበርቲት የቕስለትን ምርኩስ ብዝገበረ ገምጋም መሰረት እዞም መንእስያት ምእንቲ ዝሓሸን ዝወሓሰን ህይወት ክህልዎም ክግመት ዘይክእል ኣስካሕካሒ መሰናኽላት ህይወት ዝሓለፉ እዮም። ካብኣቶም ሞት ዝኸተሮም መዛንኦም ብዕድል ዝደሓንውን እዮም። ናይ ክንደይ መሳትኦም ህይወት ክሓልፍ፣ ናይ ክንደይ ካልኦት ሕልሚ ክድበ፣ ብዙሓት እውን ቀሪብና እናበሉ ክኹለፉ ርዮም እዮም። ዘይንቡር ስዒሮም ንቡር ኣብ ዘለዎ ዓዲ በፂሖም ሩፍ ምስ በሉ ናብራ መስሪቶም ፍረብራኾም ምስ ረኣዩን ምስ ሰዓሙን እቲ ዝኸፍአ ምርጫ ምውሳዶም ከኣዩ ምምርማር፣ ምፍታሽ፣ ገምጋምን ግምትን ናይቲ ናብዚ ኩሉ ዘብፅሕ ዝኽእል ጠንቅታት ንሰብ ሞያ ክግደፍ ግድን ዝኸውን እንተኾነ ከም ሕብረተሰብ ዝሃስዩናን ዝጐድኡናን ወይ እውን
ኣብ መዓልታዊ ኣነባብራና ጽልዋን ጸቕጥን ዝሕድሩልና ዘለዉ ነገራት ክረኣዩና ስለ ዝኽእሉ ክኾኑ ይኽእሉ እዮም ኢልና ብዛዕባ እናሓስቦምን እንግምቶምን ነገራት ምስትንታና ይተርፍን። ስለዚ ኸዓ ኣብ ሃገርና ዘሎ ኩነታት ካብ ቤትናን ዓድናን ዘንፈጸና ምኽንያታት ንዘጋጥሙና ማዕበላት ህይወት ኣብ ምህዳእ ዝህልወና ዝውሕደናን ዓቕሚ ኾነ ዓቕሊ ኩሎም ኣካል ዓወትናን ውድቀትናን እዮም። ገለ ግዜ ሓይሊ ይህቡና፣ ገለ ሳዕ ድማ ዘጠራቐምናዮ ሓይሊ ይምንዝዑና። ልክዕዩ ኣነባብራ ሕብረተሰብናን ኣተዓባብያናን ንጸቕጥን ጽምዋን ከቃልል ዝኽእል እዩ ነይሩ። ገጽና ኣንቢቡ ስምዒትና ዝርዳዕ ዓርኪ መሓዛ ቤተሰብን መቕርብን ኣብ ዘይንረኽበሉ ዓድን ናብራን ስደት ምህላውና ንወጥርና ናይ ምክባድ ዓቕሚ ኣለዎ። ኣብ ስደት ዝነበረና ትጽቢትን ዝጸናሓና ክውንነትን ዓብዪ ጋግ ከም ዝህልዎ እውን ርዱእ እዩ። ኣብ ውሑስ ቦታ ንምብጻሕ ዝሓለፍናዮም መሰናኽልን ብድሆታትን እውን ምስ ሞት ዝዳረጉን ንሞት ኣቕሊሎም ዘርእዩን ክኾኑ ይኽእሉ እዮም። ኣብ ህይወት ዝነበረና ተስፋ ምቑራጽ ወይ ናይ ትምህርትን ስራሕን ውድቀት ካብ ቁፅጽርና ወጻኢ ክኸዱ ይኽእሉ እዮም። እዚ ኩሉ ምኽንያታት ምድርዳር ግን ንዝነበረና ከነጥፍእ፣ ንገዛእ ህይወትና ክንጻባእ፣ ህይወት መጻምትና ክንሕልፍ ምኽንያ ኣይገብሮምን። ንወላ ሓንቲ ካብተን ዝተጠቕሳ ጸገማት እኳ መልሲ ይከውንን። ነፍሲ ወከፍ ናይቶም ጸገማት ካብቲ ናይ መወዳእታ ስጉምቲ ዝሓይሽ ኣዝዩ ብዙሕ ምርጫታት ኣብ ከባቢና ኣሎ። እቲ ሕልፈት ትንፋስ፣ ዕርበት ህይወትን ናብራን ዘኸትል ፍጻመ፣ ጠንቁን መበገሲኡን ምኽንያታቱን ብዘየገድስ ንሳዕቤን ዝዳረግ ክኸውን ወይ መለሳ ክፈጥር ሲትረፍ ንበዳልን ተበዳልን ብዘይተመዓራርየ ደረጃ ዝቐጽዕ እዩ። እምበኣር ካብ ዝተፈላለዩ ጽሑፋት ዝተረኽቡ ነዚ ክቐርብ ጸንሐ መልእኽቲ ዝድርዑ ጥቕስታትን መልእኽታትን ብምቕራብ ናይ ሎም መልእኽትና ክንዛዝም። ተቓለሲ ዘይተንበርካኽነትኪ ኣርእዪ ብዘይካ ናይ ገዛእ ርእስኺ ፍቓድ ትሕቲ ናይ ምዃን ስምዒት ክፈጥረልኪ ዝኽእል ከምዘየለ ዘክሪ። ቤት እታ ንኹሉ ሰብ ዝወሓሰት ቦታ ክትከውን ኣለዋ። ኣንጻር ኣድልዎን ዘይማዕርነትን ንምቅላስ ካብ ቤት ክጅመር ኣለዎ። ኣብ ቤታ ውሕስነት ዘይተሰማዕ ጓል ኣንስተይቲ ኣብ ዝኾነ ቦታ ውሕስነት ክስማዕ ኣይክእልን እዩ። ካብ ዝጐድኡኺ ሰባት ርሓቒ። ካብ ጨካንን እኩይን ተግባር ኣርሒቕ ክኺዲ። ንድሕሪኺ ድማ ግልጽ ኣይትበሊ። ጓል ኣንስተይቲ ብፍቕሪ ክትተሓዝ ይግባእ። ብኹለን ነገራት ባህልታትን ሕብረተሰባትን ክትግበር ዝኽእል ሓደ ኣድማሳዊ ሓቂ እዩ። ዘቤታዊ ጥቕዓት ኣብ ልዕሊ ጓል ኣንስተይቲ ፍጹም ዘይቅቡል፣ ብጽማምን ብይቕሬታን ዘይሕለፍን እዩ። ሬድዮ ኤረና መደብ መንስያት ኣብ ሬድዮ ኤረና። ሰላም ንዓኹም ይኹን። ናብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቕንዩ? ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣለና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ። ሰናይ ጻንሖት። መደብ መንስያት ኣብ ሬድዮ ኤረና። መንእሰይ ንፍቕሪ ኣብ ውሽጠይ ሓደ ነገር ጥራይ እዩ ዘለኒ። ብዘይክኡ ወላ ሓደ ይፈልጥኒ። ካብኡ ተፈለይ ክነብር የጸግመኒ እዩ። ብዘይብኡ ዝነብሩን ክነብሩ ዝፍትኑን ስለ ዝፈልጥ ናብርኦም እውን ኣይመነዮን። ስለዚ ድማየ ካብኡ ተፈለይ ክነብር ዘጸግመኒ። ንምንታይ እዩ ክንዲ ዝደልዮ ደትብሉን ትህሉ? ስለ ዝደለኽዎ ጥራሕ ዘይኮነስ ስለ ዘስተማቕሮን ኣብ ውሽጠይ ዘሎኒ። ንሱ ድማ ፍቕሪ እዩ። ፍቕሪ እዩ መንገደይ ሓጢኣት እንተኾይኑ
ክጸድቕ ኣይደልን ዝበሎ ነብሴር አብርሃም አፈወርቂ ኣነ እውን ይሰማምዓሉ እየ። ኣብ ፍቕሪ ኩሉ ኣሎ፣ ሰላም፣ ርግኣት፣ ሓጎስ፣ ደስታ፣ ውህደት፣ እምነት ወዘተ። ወዲ ሰብ ካብዞም ኩሎም ነገራት ተፈልዩ ክነብር ከቢድ እዩ። ኣብ ዝኾነ ቦታ ተመሳሲሉ ክቕመጥ ይኽእል እዩ። ካብ ፍቕሪ ተፈልዩ ግን ክነብር ኣይክእልን እዩ። ፍቕሪ ክበሃል እንከሎ ግን ምስ ኣንጻር ጦታ ጥራሕ ዘይኮነ ፍቕሪ ምስ ኩሉ ፍጥረት ናይዛ መሬት ማለት እዩ። እስከ ክሓተኩም ኣዕሚቕካ እንተሓሲብካዮ ነባሪ ፍቕሪ እምበር ነባሪ ጽልኢ የለን። በንጻሩ እኳ ደኣ ብፍቕሪ ሃገራት ዝዓርቁ፣ ብፍቕሪ ደምነት ዘደቅሱ፣ ብፍቕሪ መጽሓፍቲ ዝጽሕፉ፣ ብፍቕሪ ዝለዓለ ሽልማት ናይ ዝዓለም ዝወስዱ ናይ ፍቕሪ ዜናታትን ሽልማታትን ቆጢርካ ዝውድእ ኣይኮነን። ስለዚ ናይ ሎሚ ወለዶ መንእሰይ ብመጀመርታ ንገዛእ ነብስና ብምፍቃር ንፍቕሪ ክንመሃሮን ክንነብሮን ይግባእ። ንኹሉ ነገር ብፍቕሪ እንዳሰዓርና ናይ ፍቕሪ ኣብነታውያን ንኹን። ንሕና ደቂ ሰባት ብናይ ተፈጥሮ ዝወሃበና ሓደ ሓይሊ ኣሎ። ንሱ ድማ ንዝኾነ ነገር ብሓይሊ ወይ ብጎነፅ ዘይኮነስ ብፍቕርን ብጥበብን ክዕረ ከም ዝኽእል እዩ። ብፍቕሪ ዘይማረኽ ልብን ንላዕሊ ዘይብል ኢድን የለን። ኣሹንካይዶ ወዲ ሰብ እቲ ብመርገም ብኸብዱ ዝኸይድ ተመን፣ እቲ ብጥበባት ተሃዳድንኡ ዝፍለ ንጉስ በረኻ ኣንበሳ፣ ኮታ ኩሎም መርዛማትን ተጓዳእትን ዘይተጓዳእትን እንስሳታት በረኻ እኳ ብፍቕርን ተቐሪብካዮምን ሓቂፍካዮምን ምሳኻ ለሚዶም ክነብሩ ይኽእሉ። ማዕረ ክንድዚ ሓይሊ እንተልይዎ ንፍቕሪ ናይ ወትሮ ዕጥቅና ዘይኮነሉ ምኽንያት እንታይ እዩ? ሓደ ጭቡጥ ኣብነት ናይ ፍቕሪ ደርፍታት ወይ ፊልምታት ክንርኢ ክንሰምዕ ከለና ዶ ባህ ይብለና? ወላስ ናይ ኩናት፣ ጽልኢ፣ ፈኸራ፣ ኮታ ኩሉ ኣሉታዊ ነገር? እቲ መልሲ ግን ዝበዝሕ እዋን ነቶም ናይ ፍቕሪ ደርፍታት ወይ ሙዚቃ ካልእ እውን እንተኾኑ ክንርኢ ከለና ወይ ክንሰምዕን ከለና ውሽጥና ባህ ይብሎን ነፍስና ዕረፍቲ ይስምዓን። በዚ ኮይኑ በቲ ኣብ መዓልታዊ ህይወትና ኣነ ፍቕሪ እየ፣ ኣነ ዕምባባ ፍቕሪ እየ ዝተክል ንበል። ዘይከሓድ ሓቂ ኣሎ። ንሱ ከዓ ክንዲ ዝሃለወ ይሃለኻ፣ ክንዲ ዝጎደለ ይጉደልካ። መንፈስ ፍቕሪ ኣብ ውሽጥኻ እንተዘየለ ሙሉእነት ወይ ዕግበት የብልካን። ስለዚ ከም መንእሰያት ክንኮኖን ክንገብሮን ዘለና ነገር እንታይ እዩ? ካልኦት ንትምክሕቶምን ንስልጣኖም ክብሉ ዝተኸልዎ ኩናት ጽልኢ ብኣና ብመንእሰያት ገይሮም እዮም ዝፍጽሞ። እቲ ክንብሎ ዘለና ግን ኣይፋል ንጽልኢ እወ ንፍቕሪ፣ ኣይፋል ንፈኸራን ትምክሕትን እወ ንሕድገትን ፍቕርን እዩ። ስለ ሰላምን ንሰላምን ስለ ዝዘመርካ ብልጽግና፣ ራህዋ፣ ቅሳነት፣ ልምዓት፣ ናጽነት ስለ ዝተመናኻ ወላ እኳ ዝቃወመካ እንተረኸብካ ሓደራኻ ኣይተቋርጾ። እቲ ምንታይ እቲ ዝቃወመካ ዘለውን እቲ ትደልዮን ትብሎን ዘለኻ ጸሊኡ ዘይኮነስ ትምክሕቱን ጽልኡን በኣኻ ከተግብር ስለ ዝደሊ እሞ ብፍቕሪ መሃሮ። ሓደራና ኩላትና ዝበሉናን ዝተባሃልናዮን ንደግምን ነተግብርን ከይንህሉ ንጠንቀቕ። ብፍላይ ናብ ኩናት ዘምርሕ ጽልኢ ዘትርፍ ናብ ህልኽ ዘምርሕ ናብ ዕንወት ዝወስድ እንተኾይኑ ከይትስዕቦን ከይትሰምዖን። እቲ ምንታይ ከም መንእሰያት መጠን ናትና ናይ ሰላምን ፍቕርን ታሪኽ ክንሰርሕ ይግባእ። ኣብ ነብሲ ወከፍ ሰብን ቦታን ዕምባባ ፍቕሪ ተኺልና ንሕለፍ እምበር ባእስን ዕግርግርን ኣይንግደፍ። ሓደ ነገር እንተሎ ንሱ ድማ ንሕና ደቂ ሰባት ካብ ፍቕሪ ዘህድመና ዘሎ ሓደ ነገር ኮይኑ ይስምዓኒ። ንሱ ድማ እቲ ምሳና ዝነብር ኣብ ውሽጥና ዘሎ ቆልዓዊ ባህሪ ነጥፎኦን ዘይምቕባልን ኮይኑ ይስምዓኒ። ናይ ቆልዓ ባህሪ ክብል እንከለኹ ብኬሪ ምስባር፣ ፍንጃል ብኢትካ ምልማጽ፣ ማይ ምድፋእ፣ ሓዊ ምትንካፍ ወዘተ ማለት ኣይኮንኩን። እንታይ ደኣ ቆልዓ ቁልዕነቱ ከይቀበል ናይ ዓበይቲ ክሰርሕ ከይደቀሰ ይሓድር። መናእሰይ ናይ ኣቦታትና ከይነተግብር ከይደቀስና ንሓድር። ዓበይቲ ናይ ንእስነቶም ዝገብርዎ ዝነበሩ ክሕልው ጣሓንክዎ ኣድሓንክዎ ክብሉ ትምክሕቶምን ጽልኦምን ናባና ከመሓላልፉ ከይደቀሱ ይሓድሩ። እዚ ማለት ግን ነቶም ትምክሕተኛታት ወይ ናይ ሰላም ዘይኮኑ ሰባት እምበር ነቶም ሰላም ዝምነዩን ሰላም ከውርሱ ዝፍትኑን ማለት ኣይኮነን። መንእሰያት ይኹኑ ዓበይቲ ብሓፈሻ ኩሎም ሰባት እቲ ንጹሕ ኣብ ውሽጦም ዘሎ ናይ ቆልዓዊ ባህሪ እንተዘይሓድግዎ ኣብ ፍቕሪ ምነበሩ።
እንታይ እዩ ናይ ቆልዓ ባህሪ? ካብ ቆልዓ ብዙሕ ነገር ክንመሃር ንኽእል ኢና። ንኣብነት ቆልዓ ክትሃርሞ ፀኒሕካ ኣጆኻ ምስ በልካዮ ኣይቅየመልካን፣ እንዳፀረፍካዮ ይስሕቀካ፣ ክትገድፎ ኣይደልን፣ እንተደለኻ እውን ይበኪ። ቆልዓ ኣይቅየምን፣ ከምኡውን ኣይሓርቕን፣ ብንእሽተይ ነገር ድማ ይሕጎስን ይስሕቕን። ንቆልዓ እንገብረሉ ዘበለ ብዘይ ትፅቢት ክመሰልና ኢልና ስለዘይ ንገብረሉ ቆልዓ ይሕጎስ፣ ንሕና እውን በቲ ቆልዓ ንሕጎስ። ንሕና ሰባት ድማ ልክዕ ከም ዝተጠቕሰ ኣብነት ናይ ቆልዓ ንገብሮ ዘበለ በቲ ንጹሕ ባህርያትን በቲ ክብለሰልና ኢልና ዘይንገብሮ ነገራትን ክንልክዖ ይግባእ። ምክንያቱ እቲ ንህቦ ንሱ እዩ ዝምለሰና። ዳንኤል ወልዱ ካብ ኖርዌይ። ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ከምቲ ብተደጋጋሚ ዝረበሉ ዘሎ ጠንቂ ቅትለት ደቂ ኣንስትዮ ኤርትራውያን እንታይ እዩ ዝብል ሕቶታት ብዙሕ ክንሱ ዝተፈላለዩ ሰብ ሞያ ብፍላይ ከዓ ሞያተኛታት ስነ ልቦና ዝተፈላለዩ ጠንቅታት ይጠቕሲኦም። ካብዚ ወፃኢ ግን ንዝሓሸን ዝበለፀን ኣማራፂ ተባሂሉ ዝግበር ሽምግልና እዩ። ብርግጽ ኣብ ባህልናን ልምድናን ክልተ ሰባት ብሓደ ጉዳይ ምስ ዘይሰማምዑ ሳልሳይ ኣካል ማለት ሞንጎኛ ወይ ሽማገለ ይኣትው እሞ እቲ ሽማገለ ናይ ክልቲኦም ኣካላት ዘረባ ድሕሪ ምስማዕ ንክልቲኦም ከሰማምዖም ይኽእል እዩ ዝበሎ ነጥቢ ብምቕራብ ኣብ ሓደ መስመር የራኽቦም እሞ ይዕረቑ፣ ሕድገት እውን ይገብሩ። ካብዚ ሓሊፉ እቶም ክልተ ኣካላት ብሓገዝ ሽምግልና ወይ ሞንጎኛ ኣብ ዘሰማምዕ ነጥቢ ምስ ዘይመፁ ናይ ሃይማኖት ኣቦታት ይመፁ እሞ ሕድገት ክገብሩ ይልምንዎም። እምነትን ሃይማኖትን ሰጊርካ ክትከይድ ኣዝዩ ከቢድ ስለ ዝኾነ ድማ እቶም ኣካላት ወላ ውሽጦም ከይኣመነሎም ዘረባ ሰብ ክሰምዑ ይግደዱ። እዚ ዘናብረናን ዘንብረና ዘሎ ልምድን ወግዕን ግና ኩሉ ግዜ ትኽክለኛ መንገዲ ድዩ ሳዕበይኑ እንታይ እዩ? ነዚ መልኪቱ ብርሃነ ገብረ ህይወት ጸሓፋ ሓጻር ጽሕፍትላ ተኸታተልና። ሬድዮ ኤረና ተሞክሮይን ተሞክሮ ቀረብተይን ዶ ወስክብል ፍትሕ ፍታሕ እዩ። ካብ ንቃተል ተፋቲሕና ኣሕዋት ኮይና ንንበር ፍቕርና ብኻልእ መልክዕ ንቐጽል እንተበልካ ፍትሕ ፍቑድ ኣይኮነን። ፍትሕ ተተባብዕ ስለ ዘለኻ ተወጊዝካ ኣለኻ ዝብሉ ካብ እትፋትሑ ክሳዕ እትቃተሉ ቀጽሉ ይብሉ ምህላዎም ዝርድኦም ኣይመስለንን። ሰበይ ውፅኢት ፍትሕ ከም ፍታሕ ኣጸቢቐ እየ ዝፈልጦ። ካብ ምቅታል ብሽሕ ዕጽፍታት ይሓይሽ። ኣብ ሓደ ዓራት እንተዘይሃሊኻ ኣብ ሓደ ዓዲ ኣብ ሓደ ሃገር ወይ ድማ ኣብ ሓደ ዓለም ብህይወት ምህላካኸ ናይ መን ኮይኑ? ካብዘይ ምህላው ከመይ ዘይሓይሽ ትራኸብ፣ ሰላም ትበሃሃል፣ ትጻወት፣ ትዕልል፣ ንስለ ደቅኻ ክትብል ሕድገታት ትገብር፣ ስምዒትካ ትመልኽ፣ ትኽወል ወይ ትስተር። ካብ እንተሓጓጎል እንቃተል ኣይንገዛእ ርእስና ኣይንውሉድና ሓዲግ ካብ እንኸውን ተፈላሊና ከም ሰብ ንከባበር፣ ንደቅና ኣቦናያን ኣደን ኣርኣያን ንኹኖም። እወ ብሓደ ክንህሉ ቀዳማይ ምርጮም እኳ እንተኾነ ካብ ብህይወት ዘይምህላውና ግን ተፈላሊና ብህይወት ክርኢና መወዳድርቲ የብሉን። ጥዕና ኣእምሮና ኣብ ሞቱ ንግበር። ሓገዝ ከም ዘድልየና ወላ እንተ ዘይተረዳእና ንሓገዝ ንዝቐርቡና ክኢላታት ስነ ኣእምሮ ማዕጾና ኣይንዕፀዎ። ብሞያውያን መፍትሒ ዘይግበረሉ ሽግር ኣዝዩ ውሕድ እዩ። ጠንቂ ማሕበራዊ ሽግራትና ቀልጢፍና ነለልን ንፈውስን። ተዋሳእትን ዋናታትን ጉዳያትና ከዓ ንኹን። ዝወለድናዮም ይኣኽሉና፣ ንዝወለድናዮም ብዘለና ዓቕሚ ክናቢ ቢልና ውጥና ኣብ ሰርዕናሉ ጥንሲ ከይትከላኸሉ መከላኸሊ ፍቑድ ኣይኮነን፣ እንተ ዘይሰሚዕኩምኒ ጓሳኹም ኣይኮንኩም እናበሉ ንሕርያ መጻምዲ ብምፍረራሕ ዘቐምሱሉኸ ብቐጥታ ይኹን በተዘዋዋሪ ኣብ ማሓደርቲ ሽግራት ዶ ይኮኑን? ሰበይ እቲ ንነብሮ ናብራ፣ እቲ ንሓልፎ ህይወት፣ እቲ ንስከሞ ሓላፍነት ኣብ ማእገርና እምበር ኣብ ማእገሮም ኣይኮነን። እቲ ንሓልሞ ሕልሚ ሕልምና እምበር ሕልሞም ኣይኮነን። ምርጫ ያኽብሩለይ ቢልና ደረት ነፍልጥ፣ ውልቀ ሓርነትና ኣይንሽጥ። ኣብዚ ሓመድ ስደት ሕሉፍ ሓሊፍዎም ነቲ ውሉድና ናቢና ኸነዕቢ እንርህጾን እንደኽሞን ብበዓልን ስራሕን ብጻዕዳን ጸሊምን እናፈላለዩ
ብበዓላይ ትውፈር በዓላይ ትድፈር ሓጢአትዩ ብጸሊማይ ትዕመም እናበሉ ካብ ኩብራርያታት ፈጣሪ ክሳዕ ኩብራርያታት መንግስቲ ተቐይሮምልና ከም ዘለው ንስሕተይና ይብልን ሰበይ ኩሉ ብሰርሕ መቕናዩ ንመስፍንነት ክሳዕ ዝተቐበልና ንጊላነት ናተይልና ንሓዞ ኣይብለኩምን ጎይታ ወይ ባርያ ካልኦት ዘይኮነስ ጎይታ ወይ ባርያ ገዛእ ርእስና ክንከውን እዩ መልእኽተይ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩም ወይ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ ሬድዮ ኤረና